أعوذ بالله من الشيطان الرجيم. رحمة الله وبركاته عليكم أهل البيت، إنه حميد مجيد. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውመል ቅያማ እዩ። ንኣሽቱ ምልክታት ናይ የውመል ቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርበሉ። ካብቲ እተረኣየ ኣሽራጥ ሳዓ ኣሱግራ፣ ካብቲ ንኣሽቱ ምልክታት ናይ የውመል ቅያማ እተረኣየ ዝሓለፈ ደርሲ ወሲድና ገለገለ ካብኡ። ንዕኡ ክንቅጽል ናብቲ ደርስና ንሕለፍ። الحمد لله رب العالمين، والصلاة والسلام على رسوله الأمين، وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋት፣ ዝሓለፈ ደርሲ ናትና ብዛዕባ ኣሽራጥ ሳዓ ሱግራ፣ ካብኡ ቀዳመይቲ ነቢ ሰለላሁ ዐለይሂ ወሰለም ምልኣኾም ናባና ወሲድና። ብድሕሪኡ ድማ ሞት ናይ ነቢ ሰለላሁ ዐለይሂ ወሰለም እውን ሓደ ካብቲ ኣሽራጥ ሳዓ እዩ፣ ምልክታት ናይ የውመል ቅያማ እዩ። ካብኡ ድማ ወሲድና። ሎማዓንቲ እንወስዶ ካብቲ ኣሽራጥ ሳዓ ድማ እንታይ ኣለና? ፈትሕ በይተል መቅድስ። በይተል መቅድስ እዚ ኣብ ፍልስጢን ዝርከብ መስጂድ ናይ ሙስሊሚን ኣብኡ ዘለዎ፣ ነቢይ ሰለላሁ ዐለይሂ ወሰለም ሓደ እዋን ካብ ማካ ረቢ ስብሓንሁ ወተዓላ መላኢካ ሰዲዱሎም። እዚ መላኢካ እዚ ጅብሪል ዐለይሂ ሰላቱ ወሰላም እንታይ ንኽገብር ሒዝዎም ንነቢይ ሰለላሁ ዐለይሂ ወሰለም ካብ ማካ ናብ ምንታይ ክኸይድ? ናብ በይተል መቅድስ ሒዝዎም ክኸይድ። በይተል መቅድስ ከምቲ ዝጠቐስናዮ ኣብ ፈለስጢን ዝርከብ ቦታ ማለት እዩ። ካብኡ ሒዝዎም ንነቢይ ሰለላሁ ዐለይሂ ወሰለም ናብ በይተል መቅድስ ከይዱ። ኣብ በይተል መቅድስ ነቢይ ሰለላሁ ዐለይሂ ወሰለም ንዞም ኩሎም ነቢያት ኣኪቦም እንታይ ገይሮም? ኢማም ኮይኖም ኣስጊዶሞም ነቢይ ሰለላሁ ዐለይሂ ወሰለም ኣብዚ ቦታ እዚ ኣብ በይተል መቅድስ። ብድሕሪ እዚ ናብ ምንታይ ከይዶም? ብድሕሪ እዚ ናብ ሰማይ ዓሪጎም። ኣነቢይ ሰለላሁ ዐለይሂ ወሰለም እቲ መላኢካ ሒዝዎም ናብ ምንታይ ከይዱ? ናብ ሰማይ ሒዝዎም ደይቡ ንነቢይ ሰለላሁ ዐለይሂ ወሰለም። ኣብ ሰማይ ድማ ብዙሕ ትእዛዛት ተዋሂቦም ኣነቢይ ዐለይሂ ሰላቱ ወሰላም። ካብቲ ትእዛዛት ተዋሃብዎ ሰላት ኣብ ሰማይ ፈርዲ ገይርዋ ረቡና ስብሓንሁ ወተዓላ። ኢዘን እዛ በይተል መቅድስ እዚኣ ነቢይ ሰለላሁ ዐለይሂ ወሰለም ድሰገዱላ፣ ኣንብያ ሒዞም ኢማም ኮይኖም ድሰገዱላ እዛ ቦታ እዚኣ እንታይ እያ? ኣርደል ኣንብያ እዩ እቲ ቦታ እቲ። ኣንብያ ኣብኡ እዮም ድለኣኹ ነይሮም። ነቢይላህ ሙሳ ካብኡ ተላኢኹ ካብቲ ቦታ እቲ። ነቢይላህ ዒሳ ካብኡ ተላኢኹ። ከዛሊካ ዳውድ ወሱለይማን፣ ከምኡ እውን ቅድሚኦም ድማ ነቢይላህ ኢብራሂም ዐለይሂ ሰላቱ ወሰላም ነቲ ቦታ እቲ ዝነደቆ ኢሎምና ነቢይ ሰለላሁ ዐለይሂ ወሰለም። መን እዩ ነዲቕዎ? ነቢይላህ ኢብራሂም ነዲቕዎ። ልክዕ ከምቲ እንታይ ዝነደቐ ማለት እዩ? ከምቲ ንካዕባ ዝነደቓ ማለት እዩ። ስለዚ ዓብዪ ታሪኽ ዘለዎ ናይ ጥንቲ ቅዱስ ቦታ እዩ እዚ ቦታ እዚ ማለት እዩ። ኢዘን እዚ ቦታ እዚ ኣብ ኢድ ሙስሊሚን ኣይነበረን። ነቢይ ሰለላሁ ዐለይሂ ወሰለም ክለኣኹ እንከለዉ እዚ ቦታ እዚ ኣብ ኢዶም ኣይነበረን። እንታይ ደኣ ኣብ ኢድ ኣነሳራ እዩ ነይሩ። እዞም ነሳራ እዚኣቶም እንታይ ትበሃል ነይራ? ቢዘንጥያ ዝበሃሉ መንግስቲ፣ ዓበይቲ መንግስቲ፣ ኢምፓየር ነይሩ ኣብቲ እዋን እቲ። ኣብ ኢዶም ይነብር ነይሩ እዚ ቦታ እዚ። ነቢይ ሰለላሁ ዐለይሂ ወሰለም መልእኽቲ ናቶም ኣብፂሖም ድሕሪ ምማቶም ነቢይ ሰለላሁ ዐለይሂ ወሰለም መን መፂኡ? ኣቡበከር ስዲቅ ብድሕሪኦም መራሒ ናይ ሙስሊሚን ኮይኑ፣ ኸሊፈት ልሙስሊሚን። ኣቡበከር ስዲቅ 2 ዓመትን 6 ወርሕን ገይሩ። ድሕሪ 2 ዓመትን 6 ወርሕን ክንደይ ቃልሲ ድሕሪ ምግባር ነዚ እስልምና ኢሉ እንታይ ገይሩ ማለት እዩ? ሞይቱ ኣቡበከር ስዲቅ። ወገና እንታይ ኣይተኸፈተን ኣሎ? እዚ ቢላድ ሻም ድበሃል፣ ሻም ድበሃል ዓዲ፣ እዚ በዓል ሱርያ፣ እዚ በዓል ኡርዱን፣ ፍልስጢን፣ ኩሉ እዚ ኣብ ኢድ መን ኣሎ? ገና ኣብ ኢድ ነሳራ ኣሎ ማለት እዩ። ብድሕሪኦም ሽዕኡ መን መፂኡ? ብድሕሪኦም ድማ ሙስሊሚን ንመን መሪፆም መራሒ ናቶም ንክኾነሎም? ዑመር ብን ልኸጣብ ረዲየላሁ ዐንሁ ወኣርዳህ። ንሱ ድማ መራሒ ናይ ሙስሊሚን ኣሚር ኣልሙእሚኒን ኮይኑ። ኣብ እዋን ኣሚር ኣልሙእሚኒን ዑመር ብን ልኸጣብ ረዲየላሁ ዐንሁ ወኣርዳህ መበል 16 ሂጅርያ፣ መበል 16 ዓመት ሂጅርያ ንበይተ ልመቅድስ ከፊቶማ ማለት እዩ። ክኸፍትዋ እንከለዉ ኣሚር ኣልሙእሚኒን ዑመር ብን ልኸጣብ ብኩናት ኣይኮኑን ከፊቶማ። እንታይ ደኣ እቶም መራሕቲ ናይ ሃይማኖት ዝነበሩ ነሳራ ኣብቲ እዋን እቲ ኣብ በይተ ልመቅድስ፣ እዞም ሰባት እዚኣቶም ኣብ መፅሓፍ ናትና ኣለና፣ እተመሃርናዮ፣ እዘንበብናዮ፣ ንፈልጦ ኣለና። እንታይ ዝብል? ክመፀኩም እዩ መራሒ፣ እዚ መራሒ እዚ ፍትሓዊ ዝኾነ መራሒ፣ እዚ ዓይነት ምልክት ዘለዎ፣ እዚ መራሒ እዚ እንድሕር ደኣ መፅዩ እንታይ ግበሩ? መፍትሕ ናይዛ ከተማ እዚኣ፣ መፍትሕ ናይዚ በይተ ልመቅድስ እዚ ሃብዎ፣ ይእተው ናብኡ ዝብል ኣለና እሞኒ ንዕኡ ኢና ንህቦ ስለ ዝብል ዘንበብና፣ እንድሕር ደኣ ንሱ መፅዩ ክንህቦ ኢና ኢሎም። ኣብቲ እዋን እቲ ዑመር ብን ኸጣብ كان رجلا عادلا ما عرف التاريخ፣ ታሪኽ ከምዚ ተራእዩ ይፈልጥን ቅድሚኦም ብጀካ ታሪኽ ናይ መን? ናይ ነቢይ ሰለላሁ ዐለይሂ ወሰለም ወኣቡበከር ስዲቅ ረዲየላሁ ዐንሁ ወኣርዳ። እንተ ብድሕሪኡ ግን ከምዚ ዓይነት ዝተራእዩ ደይፍለጥ ታሪኽ እዩ ማለት እዩ። ፍትሓዊ ንጉስ፣ ፍትሓዊ መራሒ፣ ከምዚ መራሒ እዚ ኣይነበረን። እዚ ኣብ ዓለም ሙሉእ እቲ ድምፂ ናቶም ምስ ከደ ዑመር ብን ኸጣብ ረዲየላሁ ዐንሁ ወኣርዳህ፣ እዚ ሰብ እዚ ኣብ ምንታይ ይነብር? ኣብ ንእሽተይ ኩኽ፣ ንእሽተይ ገዛ ይነብር መራሒ እንከሎ። ኣብ ሓሲር ይድቅስ፣ ኣብ ተንኮቦት ይድቅስ። ከምዚ ዓይነት ያዕኒ ደሞዝ የብሉ፣ ገለ የብሉ። እታ ዝሃብዎ ካብታ በይተ ልማል ልሙስሊሚን ካብኣ እንዳወሰደ ዝነብር ዝነበረ ከምዚ ምስ ሰምዑ እዞም ሰባት እዚኣቶም እዚ እዩ ባጋ፣ በሉ እቲ ዝተረፈ ዓላማት ናቱ እሞ ንኽንርኢ ንሱ ተኸይኑ ክንህቦ ይምፅኣና ባዕሉ ኢሎም እቶም መራሕቲ ናይ ሃይማኖት ኣብቲ እዋን ዝነበሩ ነሳራ ፃውዒት ገይሮምሎም ንዑመር ብን ኸጣብ ረዲየላሁ ዐንሁ ወኣርዳህ። ኣብዚ እዋን እዚ ዑመር ብን ኸጣብ ነቶም ሰሓባ ኣኪቦም ኢሎሞም፣ እንታይ ይመስለኩም? ከምዚ ኢሎም ሰዲዶሙለይ ኣለዉ ኣህሊ ቁዱስ፣ ሰብ ቁዱስ፣ ሰብ ከተማ ቁዱስ ከምዚ ኢሎም ሰዲዶሙለይ ኣለዉ። እዞም ሰባት እዚኣቶም ምፃና እንድሕር ደኣ ንስኻ ከምቲ ኣብ ክታብና ንረኽቦ ሰብ እንድሕር ደኣ ኾንካ መፍትሕ ክንህበካ ኢና፣ ዓዲ ክትኣትው ኢኻ፣ ኣብ ትሕቲ መግዛእቲ ናትካ ክትገብራ ኢኻ እዚ ዓዲ ኢሎምን እሞኒ እንታይ ይመስለኩም ክኸይድ ምስ በሎም እዞም ሰባት እዚኣቶም እንታይ ኢሎም ማለት እዮም? ኪድ ኢሎም ኣማኺሮሞም ንዑመር ብን ኸጣብ ረዲየላሁ ዐንሁ ወኣርዳ። ኣሚር ኣልሙእሚኒን ዑመር ብን ኸጣብ፣ እዚ ፃዕዳ ታሪኽ ናትና እዩ ኣሕዋተይ፣ ፃዕዳ ታሪኽ ናይ ሙስሊሚን ማለት እዩ። እዚ እንታይ ገይሮም? ንሶምን ሓደ ካብቶም ሰባት ምስኦም፣ ያዕኒ እዚ ሓታ ሰራሕተኛ ክትብሎ እውን ኣይከኣልን ማለት እዩ። ሓደ ካብቶም ሙስሊሚን ምስኦም ተጎራቢቱ እንታይ ገይሩ ማለት እዩ? ምስኦም ከይዱ። ሕጂ ነታ ዝስቀልዋ ዝነበሩ ግመል ምእንቲ ከይጎድእዋ ሓንሳብ መን ይስቀል? ሓንሳብ ኣሚር ኣልሙእሚኒን ይስቀል፣ ሓንሳብ ድማ እቲ ምስኦም ዘሎ ሰራሕተኛ ወይ ድማ እቲ ተሓጋጋዚ ናቶም ምስኦም ተሰቒሉ ድማ ይኸይድ ማለት እዩ። ሓንሳብ ንሱ፣ ሓንሳብ ኣሚር ኣልሙእሚኒን። መውክብ የለን፣ ሰራዊት ኣኪቦም ኣይመፁን፣ ሓለውቲ፣ ዘብዒ፣ ገለ ኩሉ ዝታት ሒዞም ኣይመፁን። እንታይ ደኣ ንበይኖም መፂኦም ኣሚር ኣልሙእሚኒን ረዲየላሁ ዐንሁ ወኣርዳ። ምስ መፀ ኣሚር ኣልሙእሚኒን ሓታ ኣቡ ዑበይዳ ዝበሃል ነይሩ፣ መራሒ ናይ ሰራዊት ናብ ሻም ኢሎም ዝሰደድዎ ኣሚር ኣልሙእሚኒን ዑመር ብን ኸጣብ ነይሩ። እዚ ሰብ እዚ ምስ ረኣዮም ንኣሚር ኣልሙእሚኒን ዑመር ብን ኸጣብ ኢልዎ፣ ያ ኣሚር ኣልሙእሚኒን፣ እንታይ ደኣ ኢኻ ተኸዲንካ ዘለኻ? ተቐዳደደ ክዳን፣ እተለገበ ክዳን። እዚኦም ክትኣትዎም እንከለኻሲ ከም መራሒ ኾንካ እተዎም። ክዳንካ በርቲዕካ፣ ሰራዊት ሰሪዕካ ክትኣትው ኣለካ። ዳሕራይ እንታይ ኢሎሞም ኣሚር ኣልሙእሚኒን ረዲየላሁ ዐንሁ ወኣርዳህ? ዓባይ ዘረባ፣ እዛ ዘረባ እዚኣ ብማይ ናይ ወርቂ ደይኮነሲ ብማይ ናይ ዓይኒ ዝጸሓፍ ዘረባ ተዛሪቦም ማለት እዮም። እንታይ ኢሎሞም? ኢሎሞም ናሕኑ፣ ንሕና እኮ ኢሎሞም፣ ቀውሙን ኣዓዘና ላህ ብልእስላም፣ ንሕና ህዝቢ ብእስልምና እዩ ረቢ ስብሓንሁ ወተዓላ ክብረት ሂቡና ኢሎሞም። ፈኢን እብተገይና ልዕዘተ ፊ ገይሪሂ ኣዘለና ላህ፣ እንተ ደኣ ክብረት ብዘይ እስልምና ደሊና ረቢ ስብሓንሁ ወተዓላ ከሕስረና እዩ ኢሎሞም ማለት እዩ። ኣላሁ ኣክበር። እዚ እቲ ጻዕዳ ታሪኽ ናይ ሙስሊሚን ማለት እዩ። ፈንታይ ገይሩ ካባኻ ተዘይከውን ነይሩ እዚ ዘረባ እዚ ይብሎ ንመን ማለት እዩ? ንኣቡ ዑበይዳ እብን ልጀራሕ ረዲየላሁ ዐንሁም ጀሚዓን። ከይዶም ከምታ ዝበልዋ ማለት እዮም ኣትዮም ዑመር ብን ኸጣብ ንበይት ልመቅድስ፣ እቶም መራሕቲ ሃይማኖት፣ እቶም ህዝቢ፣ እቶም ውጀሃእ ናይቲ ዓዲ ርእይ እንተበልዎ ንኣሚር ኣልሙእሚኒን ዑመር ብን ኸጣብ ክዳኑ እንተቐደደ፣ ገለገለ ምልክታት ኣብቲ ክታብ ናቶም ዝቐርእዎ ምስ ረኸቡ፣ ባጋ እዚ እዩ እቲ ፍትሓዊ ንጉስ፣ ንዕኡ ክንህቦ እተወሰየና ኣብ ክታብ ናትና ንረኽቦ ንዕኡ እዩ እሞኒ እንታይ ክንገብር፣ እዚ እዩ እቲ ምፍታሕ፣ ውሰዶ፣ በይተል መቅድስ ክፈታ ኢሎም ሂቦሞ ማለት እዩ። ኣላሁ ኣክበር። ኣሚር ኣልሙእሚኒን ዑመር ብን ኸጣብ ከፊትዋ ንዓኣ፣ ዳሕራይ ይኸይድ፣ ከይዱ እንታይ ገይሩ ማለት እዩ? ኣጽርይዎ። ባዕሉ ጀሚሩ፣ ባዕሉ ክኾስትር ጀሚሩ። እንዳኾስተረ እንዳኾስተረ ኣበይ ቦታ ክሰግድ ኢልዎ ንመን? ካዕብ ኣልኣሕባር ዝበሃል ነይሩ ካብቶም ሰሓባ። እዚ ሰሓቢ እዚ መጀመርያ እንታይ እዩ ነይሩ? ነስራኒ ወይ ድማ የሁዲ እዩ ነይሩ። ሕጂ እዚ መሰስለመ እዚ ብዙሕ ናይ ክታብቲ ፍልጠት ነይርዎ፣ ናይቲ ቦታቲ ፍልጠት ነይርዎ። መፂኦም ኣሚር ኣልሙእሚኒን ዑመር ብን ኸጣብ ኣበይ ክሰግድ ኢሎሞ ኢልዎም፣ ኣብዛ ከውሒ እዚኣ እንድሕር ደኣ ናብኣ ገጽካ ወይ ድማ ኣብቲ ጥቓኣ እንድሕር ደኣ ሰጊድካ እንታይ ክኸውን እዩ? ዳርጋ ኩሉ ጠቕላላ ነታ መስጅድ ኣልኣቅሳ ትበሃል፣ እታ በይተ ልመቅድስ ትበሃል ንዓኣሲ ክትጥቕልላ ኢኻ ኢልዎም። እንታይ ኢሎም ኣሚር ኣልሙእሚኒን? ላ ላ ኑዳሂ ኣልየሁድ ኢሎም። እንታይ ንግበር? በል ኣነ ድሰግደሉ ቦታ ኣፍታ ቦታ ነቢይ ሰለላሁ ዐለይሂ ወሰለም ኣንብያ ሒዞም ድሰገዱላ ቦታ ኣብኣ እየ ድሰግድ ኢሎም ናብኡ ከይዶም ኮስቲሮም ኣብቲ ቦታ ተሰጊዶም። እዛ ቦታ እዚኣ ሕጂ ዘላታ ማለት እዩ እታ በይተል መቅድስ ተባሂላ ትጽዋዕ፣ እታ ወርቃዊት ቁባ ደለዋ ደይኮነት፣ እታ ምስኣ ዘላ ኣብ ጎኒ ደላ ንእሽተይ መስጊድ ንሳ እያ እንታይ ማለት እዩ እታ በይተል መቅድስ ተባሂላ ትጽዋዕ፣ እታ ኣሚር ኣልሙእሚኒን ዑመር ብን ልኸጣብ ድኸፈትዋ ማለት እዮም። እዚ እንታይ እዩ ማለት እዩ? እዚ ሓደ ካብቲ ዓላማት ናይ የውም ኣልቅያማ። ንምንታይ? ነቢ ሰለላሁ ዐለይሂ ወሰለም ስለ ዝበሉ። እንታይ ኢሎም ነቢ ዐለይሂ ሰላቱ ወሰላም? እዕዱድ ኢሎም፣ ቁጸር ኢሎሞ ነቲ ሰሓቢ፣ ንሓደ ሰሓቢ ነቢ ዐለይሂ ሰላቱ ወሰላም ከቑጽርዎ ጀሚሮም። እንታይ ልብል፣ እንታይ ድብል ከቑጽርዎ ጀሚሮም? ያዕኒ ብዛዕባ የውም ኣልቅያማ እዕዱድ ኢሎሞ፣ ፍቐድ ኢኻ ኢሎሞ። ሽዱሽተ ነገራት ኣለዋ። እዘን ሽዱሽተ ነገራት እዚኣተን እንድሕር ደኣ ተራእየን፣ እዚ እንታይ ኮይኑ ኣሎ ማለት እዩ? ቅያማ ናብኡ ገጽና ቀሪብና ኣለና፣ ወይ ድማ ቅድሚ ቅያማ ኣቲና ኣለና ማለት እዩ ኢሎሞ ነቢ ዐለይሂ ሰላቱ ወሰላም ገሊጾምሉ። ሓንቲ ካብኣተን እንታይ ኢሎሞ ነቢ ዐለይሂ ሰላቱ ወሰላም? ኢሎሞ ፈትሒ በይተል መቅድስ። በይተል መቅድስ ካብ ኢድ ነሳራ ወፂኡ ናብ ኢድ ሙስሊሚን ክኣትው እዩ ዝብል ዘረባ ተዛሪቦሞ ኣነቢዩ ሰለላሁ ዐለይሂ ወሰለም። በዚ ኸዓ እንታይ ኮይኑ ማለት እዩ? በይተል መቅድስ ተኸፊቱ ኣብ ኢድ ሙስሊሚን ኣትዩ፣ ሓደ ካብቲ ዓላማት ናይ የውም ኣልቅያማ ተራእዩ በዚ ማለት እዩ። ካብዚ ሓሊፍና እቲ ራብዓይ እተረኣየ ዓላማት ናይ የውም ኣልቅያማ ድማ እንታይ ኣለና? ጣዑን ዓምዋስ ትበሃል። እንታይ እዩ ጣዑን ዓምዋስ? እዚ ሸሮኽ መፅዩ ኣብ ሰሓባ ዝነበሩሉ እዋን ድሕሪ በይተል መቅድስ ምስ ተኸፈተት ብድሕሪኣ እዚ ሸሮኽ ሕማም መፅይዎም ማለት እዩ። እዚ ሕማም እዚ፣ እዚ ተላገብ ሕማም እዚ መፅዩ እንታይ ገይሩ ማለት እዩ? ኣብቲ ቦታ ብዓምዋስ ትበሃል ንእሽተይ ዓዲ ጀሚሩ ብምሉኡ ኣርደ ሻም፣ መሬት ናይ ሻም ብምሉኡ ጠቕሊልዎ። ክንደይ ሰሓባ ኣብቲ እዋን እቲ ሞይቶም፣ ብሽሓት ዝቑጸሩ ሰሓባ። ገለ ዑለማ እንታይ ኢሎም? 25,000 ዝኾኑ ሰሓባ ኣብቲ ቦታ እቲ ሞይቶም ኢሎም ማለት እዩ። በል ካብቶም ዝዓበዩ ዓበይቲ ሰሓባ ድሞቱ፣ እዚ ኣቐዲምና ዝጠቐስናዮ ምስ ኣሚር ኣልሙእሚኒን ዝዛረብ ዝነበረ ሰሓቢ፣ እቲ መራሒ ናይ ሰራዊት ናይ ሙስሊሚን ዝነበረ ኣሚር ኣልሙእሚኒን ዑመር ብን ኸጣብ ዝሰደድዎ፣ እዚ ሰብ እዚ ኣቡ ዑበይዳ እብን ኣልጀራሕ ዝበሃል ኣብ ምንታይ ሞይቱ ማለት እዩ? ኣብዚ ቦታ እዚ ሞይቱ ማለት እዩ። እዚ ሰሓቢ እዚ ዓቢ ሰሓቢ እዩ ኣሕዋተይ። እንታይ ኢሎም ነቢ ዓለይሂ ሰላቱ ወሰላም? "ኢነ ሊኩሊ ኡመቲን ኣሚን" ኢሎም። ንኹሉ ኡማ ቅድሜና ዝሓለፉስ እንታይ ኣለዎም? ኣመንቲ ኣለውዎም ኢሎም፣ ኣሚን ኣለውዎም ኢሎም። "ወኣሚኑ ሃዚሂ ልኡማ"፣ ናይዛ ኡማ እዚኣ ድማ መን ኢሎም? ኣቡ ዑበይዳ እብን ኣልጀራሕ ኢሎም። ኣላሁ ኣክበር። እዚ ሰሓቢ እዚ ኣብ ምንታይ ሞይቱ? ኣብ ጣዑን ዓምዋስ ዝበሃል ሞይቱ ማለት እዩ። ከመይ ጌርና ንፈልጥ እዚ ጣዑን ዓምዋስ እንታይ ምዃኑ? ዓላማት ናይ የውም ኣልቅያማ ከም ዝኾነ። እንታይ ኢሎም ነቢይ ሰለላሁ ዐለይሂ ወሰለም? ልክዕ ከምቲ ዝጠቐስናዮ፣ "እዕድድ ስተን" ዝበልዎ፣ ሽዱሽተ ነገራት ኣለዋ ቁጸር ዝበልዎ ነቲ ሰሓቢ፣ እዚአን እንድሕር ደኣ ተራእየን ቅያመ ሰዓ ቀሪቡ ዝበልዎ ነቢ ዓለይሂ ሰላቱ ወሰላም፣ ሓንቲ ካብኣተን ዝጠቐስዋ እንታይ ኢሎም ነቢ ዓለይሂ ሰላቱ ወሰላም ኢሎም? "ثم موتان" ኢሎም። ብዙሕ ሞት ክመጽእ ኢሎም። እዚ ሞት እዚ ድማ እንታይ ኢሎም ነቢ ዓለይሂ ሰላቱ ወሰላም? "يأخذ فيكم كقعاص" ኢሎም። ከም ምንታይ ኢሎም? "كقعاص الغنم" ኢሎም። ከምዚ ሕማም ናይ ኣሓ፣ እዘን ጠለበጊዕ ከምቲ ናተን ሕማም ድመጽእ፣ ሕማም ምስ መጸን፣ ያኒ ከም ምንታይ ይመጸን ማለት እዩ? ከም ንፋጥ ገለገለ ምጽእ ይብለን፣ ዘርጠብጠብ ይብላ፣ ይሞታ፣ ልክዕ ከምኣተን ዘርጠብጠብ ክትብሉ ኢኹም ኢሎም ኣነቢ ዓለይሂ ሰላቱ ወሰላም ተዛሪቦም ማለት እዮም። ፈእዚ እንታይ እዩ? ሓደ ካብቲ ዓላማት ናይ የውም ኣልቅያማ ነቢ ዓለይሂ ሰላቱ ወሰላም ዝዘከርዎ። ከምቲ ዝጠቐስናዮ ዓበይቲ ሰሓባ እዮም ኣብዚ ቦታ እዚ ሞይቶም። ዓበይቲ ዓበይቲ ሰሓባ፣ እዚ ኣቡ ዑበይዳ እብን ኣልጀራሕ ዝበልናዮ፣ ከምኡ እውን ካልኦት ነይሮም ሰሓባ ዓበይቲ ንቓልሲ ኢሎም ዝመፁ፣ ፈትሕ ቢላድ ሻም፣ ንቢላድ ሻም ክኸፍቱ ኢሎም ዝመፁ ብዙሓት ሰሓባ እንታይ ኮይኖም ማለት እዮም? ብዙሓት ሰሓባ ሞይቶም። ሓታ ኣሚር ኣልሙእሚኒን ሰዲዶምሉ ከምዚ ዓይነት ሕማም መፂእዎም ኣሎ። እዞም ሰባት እዚኣቶም ይሞቱ ኣለዉ ምስ በልዎም ኣሚር ኣልሙእሚኒን፣ ያኒ እቶም ሙስሊሚን ብጣዕሚ ብኣኣቶም ሃሚ ሒዝዎም እንታይ ጀሚሮም ማለት እዮም? ተውጂሃት ክሰዱሎም ጀሚሮም፣ ምኽሪ ክሰዱሎም ጀሚሮም። ካብቲ ምኽሪ ዝሃብዎም ነቲ መራሒ ናይቲ እዋን ዝነበረ፣ መራሒ ናይቲ ጄሽ ዝነበረ፣ መራሒ ናይቲ ዓድታት ዝነበረ ኣብቲ እዋን እቲ ኣቡ ዑበይዳ ብን ጀራሕ፣ ኣሚር ኣልሙእሚኒን ዑመር ብን ኸጣብ እንታይ ኢልዎ? ካብቲ ዘለኹሞ ታሕቲ መሬት ኣብ ምንታይ እዮም ነይሮም? ኣብ ዋዲ እዮም ነይሮም፣ ኣብ ሩባ እዮም ነይሮም። እቲ ዝነብሩሉ ዝነበሩ ዓዲ ሩባ ዓይነት እዩ ነይሩ፣ ታሕቲ ትሕቲ ጎቦ እዩ ነይሩ። ፈንታይ ኢሎሞም ኣሚር ኣልሙእሚኒን? ካብቲ ዋዲ ወፂእኩም፣ ካብቲ ሩባ ወፂእኩም ናብ ጎቦታት ደይቡ ኢሎሞም። ናብ ጎቦታት ደይቦም ብፈድሊላሂ ዓዘ ወጀል እንታይ ኮይኑ ማለት እዩ? እቲ ሕማም ዘጋጥሞም ዝነበረ ጠጠው ኢሉ፣ እዚ ሕማም እዚ ተወዲኡ፣ ያኒ ካብዚ ሽግር እዚ፣ ካብዚ ዓዘቕቲ እዚ ወፂኦም ማለት እዮም። ፈቢታሊ እዚ ሕማም እዚ ዝመፀ እዚ እንታይ እዩ ማለት እዩ? ሓደ ካብቲ ዓላማት ናይ የውም ኣልቅያማ እዩ። ኣሕዋተይ፣ እዚ እውን እንታይ እዩ ማለት እዩ? እዚ ሓደ ካብቲ ዓላማት ነቢ ዓለይሂ ሰላቱ ወሰላም ዝበሉና እተረኣየ እዩ። ሱብሓነላህ፣ ከምቲ ዝጠቐስናዮ እተረኣየ ብዙሕ ነገር ኣሎ ኢልና። ካብቲ ዝጠቐስናዮ ነቢ ዓለይሂ ሰላቱ ወሰላም ምልኣኾም፣ ካብቲ ዝጠቐስናዮ ነቢ ዓለይሂ ሰላቱ ወሰላም ምማቶም፣ ኩሉ እቲ ዝጠቐስዎ ነቢ ዓለይሂ ሰላቱ ወሰላም ኣቐዲምና ኣብቲ ደርሲ ዝጠቒስናዮ ዝነበርና እንታይ ኢልና ነርና? ነቢ ዓለይሂ ሰላቱ ወሰላም ኣኪቦም ነቶም ሰሓባ ካብ ንግሆ ጀሚሮም ክሳብ ምሸት እንታይ ከም ዘጋጥም ኩሉ ነጊሮሞም ማለት እዮም። ኩሉ ነጊሮሞም። እቲ ዘጋጥም ነገርዎም ነቢ ዓለይሂ ሰላቱ ወሰላም ብዙሕ ነገር ካብኡ ሪኦሞ እዞም ሰሓባ እዚኣቶም። ብዙሕ ነገር ካብኡ ሪኦሞ እዞም ሰሓባ እዚኣቶም። ያኒ ብዕተት ነቢ ዓለይሂ ሰላቱ ወሰላም፣ ነቢ ዓለይሂ ሰላቱ ወሰላም ምልኣኾም፣ ከምኡ እውን ሞት ናይ ነቢ ሰለላሁ ዓለይሂ ወሰለም፣ ብድሕሪኡ ኸ ፈትሒ በይተል መቅድስ ሪኦሞ ብዓይኖም። ብድሕሪኡ ኸ፣ ብድሕሪኡ ድማኒ እንታይ ተራእዩ? እዚ ጣዑን ዓምዋስ ድማኒ ተራእዩ። ጣዑን ዓምዋስ ከዓ ተራእዩ። ከዛሊካ ካብቲ ዓላማት ናይ የውም ኣልቅያማ እንታይ ኣለና ኣሕዋተይ? እስቲፋደት ልማል፣ ገንዘብ ይበዝሕ ኢሎም ነቢ ዓለይሂ ሰላቱ ወሰላም። ኣላሁ ኣክበር። ከመይ ገንዘብ ክበዝሕ? ገንዘብ ይበዝሕ ሓታ ኢሎም ነቢ ሰለላሁ ዓለይሂ ወሰለም፣ እዋን ክመጽእ እዩ ምሒር ምብዝሑ እቲ ገንዘብ ኢሎም፣ ሰባት መጺእካ ሰደቃ ክትህቦም ኢልካ ትመጽእ፣ እዞም ሰባት እዚኣቶም እንታይ ይብሉ? ሓጃ የብለይን ናብኡ ኣይደልዮን እየ ኣይቅበለካን እየ ኢሎም ድመልሱልካ መዓልቲ ክመጽእ እዩ ኢሎም ማለት እዩ። ኣላሁ ኣክበር። ዓጂብ ዝኾነ ነገር እዚ ኣኽዋኒ። እዚ ካብቲ ነቢ ዓለይሂ ሰላቱ ወሰላም ድነገሩና ድተረኣየ እዩ ማለት እዩ። ቀዳማይ፣ ኣሚር ኣልሙእሚኒን ረዲየላሁ ዐንሁ ወኣርዳ ዑመር ብን ኸጣብ ንምንታይ ምስ ከፈቱ፣ ቢላድ ፋርስ ምስ ከፈትዎ፣ ፋርስ ምስ ተኸፈተ ብድሕሪኡ እዚ ዘይበሃል ሃፍቲ መጺእዎም ንሰሓባ። ክንደይ ሃፍቲ መጺእዎም ንሰሓባ፣ ክንዲ መሬት እንታይ ኮይና ማለት እዩ፣ ማሻኣላህ ብማል ኣጥለቕሊቓ። ዝያዳ ካብዚ ንላዕሊ ድማኒ መዓስ ተራእዩ? እዞም ዓበይቲ ሰሓባ እዚኣቶም ምስ ሞቱ ብድሕሪኦም መን መጺኡ ማለት እዩ? ታቢዒን ድበሃሉ መጺኦም። ኣብዚ እዋን ታቢዒን እዚ ሓደ መራሒ ናይ ሙስሊሚን መን ድበሃል ነይሩ? ዑመር እብን ዓብድልዓዚዝ ድበሃል ነይሩ። እዚ ዑመር እብን ዓብድልዓዚዝ እቲ ናቱ ወለዶ ናብ መን እዩ ዝኸይድ? በዲኡ ወለድኡ ናብ መን እዩ? ናብ ዑመር ብን ኸጣብ ይኸይድ። እዚ ሰብ እዚ ረቢ ስብሓንሁ ወተዓላ እቲ ዘርኢ ናቱ ልክዕ ከምቲ ናይ ኣቦሓጉኡ በዲኡ ማለት እዩ፣ ናይ ዑመር ብን ኸጣብ ልክዕ ከምኡ እንታይ እዩ ነይሩ? ልክዕ ከምኡ ፍትሐኛ ሰብ እዩ ነይሩ እዚ ሰብ እዚ። ምሒር ፍትሒ ናቱ እዚ ሰብ እዚ ኣብቲ እዋኑ እንታይ ተበጺሑ? ሰባት መጺኦም ሰደቓ ናቶም ሒዞም ሰብ ክደልዩ ጀሚሮም፣ ንሰብ ክህቡ፣ ንለመንቲ ክህቡ ወይ መሳኪን ክህቡ ኢሎም ይደልዩ እሞኒ፣ ከይዶም ምስ ሃብዎም፣ እከለሲ ቅድሚ ሕጂ ያኒ ገንዘብ ኣይነበሮም፣ መስኪን እዩ ነይሩ፣ እስከ ከይደ ክህቦ፣ ከይዶም ሰደቓ ናተይ ውሰዶ፣ እዚ ገንዘብ ናተይ ውሰድ ኢሎም ክህብዎም እንከለዉ እንታይ ይብልዎም? ላ ሓጀተ ሊ ፊህ፣ ኣይ ኣይደልን እየ፣ ኣነ ኣለኒ፣ እኹል ኣለኒ፣ ኣይደልን እየ ኢሉ ይመልሶም ማለት እዩ። ከምዚ በጺሖም ኣብ ምንታይ ማለት እዩ? ኣብቲ እዋን ናይ ኣሚር ኣልሙእሚኒን ዑመር እብን ዓብደልዓዚዝ ዝበሃል መራሒ ዝነበረሉ፣ ካብቶም መራሕቲ ናይ ሙስሊሚን ማለት እዩ። እዚ እውን ተራእዩ ማለት እዩ፣ ካብቲ ነቢ ሰለላሁ ዐለይሂ ወሰለም ድነገሩና ማለት እዩ። ካብቲ ነቢ ዐለይሂ ሰላቱ ወሰላም ድነገሩና። ካልእ እውን ክመጽእ እዩ ከምዚ ዓይነት ድመስል፣ ቅድሚ ቅያማ ክኸውን እንከሎ ነቢ ዐለይሂ ሰላቱ ወሰላም ነጊሮሙና። እንታይ ክኸውን ኢሎም? ያኒ እዚ ፉራት ዝበሃል ናይ ኣብ ዒራቕ ዝርከብ ወሓዚ ከምዚ ናይል ማለት እዩ። እዚ ቦታ እዚ እንታይ ክኸውን እዩ? ሰየንሓስር ኢሎም። እዚ እቲ ማይ ናቱ ምስ ነጸፈ እንታይ ክወጽእ እዩ ካብኡ ኢሎም? ወርቂ ክወጽእ እዩ ካብኡ ኢሎም፣ ማዕድን ክወጽእ እዩ ካብኡ ኢሎም። ደቂ ሰባት እንታይ ክኾኑ እዮም ማለት እዮም? ክቃተሉ እዮም ንዑ ኢሎም ኢሎምና ኣነቢይ ሰለላሁ ዐለይሂ ወሰለም። ብድሕሪ እዚ ላኪን እንታይ ክኸውን እዩ? ብድሕሪ እዚ እቲ ሰብ ክርኢ እዩ ቅያማ እንታይ ምስ መጸ፣ ኣርደል ማሕሸር ክኸይድ እንከሎ እቲ ሰብ እንተረኣየ፣ እቲ ገንዘብ ኣብ ኢዱ መሊኡ፣ እዚ ኩሉ ወርቅታት ኣብ ኢዱ ኮይኑ፣ እሞ ኸዓ ወላ ሓንቲ ጥቕሚ ደይብሉ ይኸውን እዚ ማለት እዩ። ኩሉ ሰብ ነብሰይ ነብሰይ ናብ ቅያማ ናብ ቅያማ እንዳበለ እንከሎ እንታይ ይብል ማለት እዩ? ሽዕኡ ወላ ለማናይ እንተደለኻ ክትህብ እንተደለኻ ያኒ ዝቕበለካ ሰብ ድማ የለን ማለት እዩ። ዓላ ኩሊ ሓል ነቢ ዐለይሂ ሰላቱ ወሰላም ድነገሩና እንታይ ማለት እዩ? ዋቅዒ ተራእዩ ኣብ እዋን ናይ መን? እዋን ናይ ዑመር ብን ዓብድልዓዚዝ ረዲየላሁ ዐንሁ ወረሒመሁ። እዚ ድማ ሓደ ካብቲ ዓላማ፣ ካብቲ ዓላማት ምልክት፣ ካብቲ ምልክታት ናይ የውም ኣልቅያማ እተራእየ እዩ ማለት እዩ። ቀጻሊ እዩ እቲ ድሩስ ናትና። ድተረፈ ድተረኣየ፣ ከምኡ እውን ኣብ እዋንና ዘሎ እቲ ደይመጸ እንታይ እንታይ እዩ ማለት እዩ። ኣብዚ ቀጻሊ ድሩስ ናትና ክንሪኦ ኢና ቢሓውሊላሂ ስብሓነሁ ወተዓላ። ክሳብ ሽዑ ንረኽበኩም። صلى الله وسلم وبارك على عبده ورسوله محمد. والسلام عليكم ورحمة الله وبركاته. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓነሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውም ኣልቅያማ እዩ። ንኣሽቱ ምልክታት ናይ የውም ኣልቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና። ምኽንያቱ ንወስዶ ዝቐነና ብዛዕባ ምልክታት ናይ የውም ኣልቅያማ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ኣሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እቶ ድብል ጻውዒት የቕርበሉ።